بقى يدليك الله خلي بالله هذا ينافقك الله ولا ونت كايد الله خلي بالله هلا ونت يحواد يزلينا ملوع زلوا هلا ونت أملاخي مغيار زلوا أب هلا ونت أملاخي نسمع يو بقى حرر اسكن بالله قويت هيدي ليك الله تزارب إن بالله كنتاتنا خالق هوني خيلي نحالفو زلنا خالق هوني خيلي إذن أملاك سم أبرخا خويني برخاتات يهودا خوينس يدي ليك الله قويت هيلو بقى إيرام نام عيني ما يتكم تنافق ينافقك الله هللويا يعين تزقى بيرسي ناب صادق أنا يلو الزابير كزارف كله أزانوها ناب أوياتهم هللويا السو يعين تخلو جزي هللويا ناب مقدسي ناب هزبي يسوس هللويا قال زابير كزارف كله دق إسرائيل بتزحل فوز نورو مسبولو مسقوزو من تحجيرو سميعوا بقى أنا تأهم كمان سميعوا مسمعوا خطايب لنا خيدان ذكيرو السناي كده أنا أملاخي حواده نمسي خمسي لوا هللويا بحاوي أبقى قد حاوس تندر جين كازيت باللعي موسيقى أسكي كري أيلو مسقربة زقابي هيركا خمس قربة مسرائي خزارة بجمير أهني أملاخ أبراهام أملاخ إيسا أملاخ يعقوب بيلو تهزبي سميع اللخو يلو تخل زحل فوز اللخو أري اللخو حجت هايلو كل حنا وريد اللخو يلو هللويا تقوم تاجر اللخو سميع اللخو السوء نايل بأملاخي هللويا اسكي تسمع كله قويتا منفس قدس بقى تسمع كلنا نبلو جليلي كلنا قويتا لمون سخياوي لمون تزارب أملاخ انديخا هللويا لمون ترالي خاطركب أملاخ انديخا لمون تبصح أملاخ انديخا لمون تدهسس أملاخ انديخا لمون إهتات سمع أملاخ انديخا انت اخفلو مسبولو ستايلو أنا اتي زلوخ يا زلوخ اتي اللوخو لإخني ندك إسرائيل سنتا اخفلو ميلو بك ندي حريت مالي سوام هللويا وسخو خان تايلو أنا خا أملاخ أبراهام أملاخ سا أملاخ يعقوب هللويا ندي حريت ملس هابيلو هللويا تنايتم على أملاخ السوء أملاخي هللويا اتي زلون زنبرن زمتصنيلو الزابي هير كزارب كله السو زنبري زلو يزمصيخا زغابي هير ايلوطني هللويا اتنملو أملاخ ايقيرني هللويا السو مزهزبي السو أماكلناي السو مساناي
لإرمياس كمزيلو هاللويا إتي ندك إسرائيل كاب جبت زوجة أملاخ هياوي زي بحلل زمن جن كيلو إتي ندك إسرائيل كاب سمين زملس أملاخ هياوي زي بحلل زمن كبسيلو هاللويا حجون كالي تاريخ هاللويا حجون تتمع لزوجة أملاخ يوتي يملسيلو هاللويا حجون مساهم يلو هاللويا زا حسب لكم ذا له حساب يفولتي حساب دحانن حساب صبغني حجون بتتخد وزلهم ما يتطفون يخونكم ملسوكم يلوهم هاللويا أنا سحب زخوركم ومساهم يلوهم أحرق كان يتنت كان عشاك ولا كان زبالة أملاخ هاللويا سكين اسمع أيور هاللويا قويتها بزمع تزون هاللويا تزاربنا هاللويا نحبرت نقبائنا تزارب قويتها بقى ببت تسمعنا يا قويتها كم تسمعنا كقويتها كم تزدلنا كقويتها ترخبلنا لحزب خاطر خبر قويتها هاللويا هاللويا كابت لعل زبالين لعل زبالكا كابت لعل زبالين لعل زبال كاب كله مع اختي هاللويا السخابتهم لعل زبالة لعل زبالي هاللويا كاب كله حيالان حيالي رسخلهم قستا رسخلهم حيالان رسخلهم هاللويا كابت العز بلي العز بلي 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 كابت العز بلي العز بالكا كابت العز بلي العز بالكا كلهم حيالات السخا كاب كلهم برتوعات حيالي خاب كلهم حيالات كلهم برتوعات هاللويا سو لعلو خلي اتنملخ أملاخ لعلو خلي هاللويا هاللويا كبر الأملاخ يخون هاللويا يسوس قويتاي هاللويا قالز غابي هير مخمي بونا مزمران كحلفكمي سمز غابي هير تمسغنا يخون سمز غابي هير كابزل عالم زل عالم يبارك هاللويا هاللويا أمعرف عسر تزلوا قبري حوارياتي حلف نعملكم خبيه هاللويا زيناي كرملوس ناي حواريا بيتروس مالتي كرملوس لو خاسرين حواريا بولس حواريا بيتروس مصوع مالتي هاللويا نصبح حيث دما بكساريا أتو كرملوس كازمادن زوربو فتوتو أكيبو يصبح من نبر هاللويا لو مصاب بمنفس هاللويا بتصاب بمنفس هاللويا نصبح كلنا نقول حواتي بقى بتصاب بمنفس سبزش ملاخ مسترايس مس كلهم بيتسوب خويد خص بيصني حن بيتاس هاللويا تحتي دون تايلو
شعب هللويا هللويا تحت تايلو بطرس جنا زغال زخزارب كله أبتم نتقال سمعوا خلاتهم منفس قدس ورده اتم كوجن جزرة زخونو مس بطرس زموتو آمنتو بانقا خزاربو ناملاخ كمسجنو سمعوا أبا هزاب دب ما هي منفس قدس كم زفساسة تقرم هللويا لما منفس قدس يفساسي حواتي هللويا أبنفس وقف صب أبنفس وقف كم زفساسة يفساس باسم يسوع كريستوس قويت منفس كا يفساس هللويا باسم يسوع كريستوس هللويا زي سبزنا لبيتروس هللويا ليخوم سمطوس تاغيرو مس كلهم بيتسبو مس كلهم فتوتو سبات اكبي صنيحو هللويا بيتروس كزارف كله جناحات منفس هاي كوينو وريدو بقى فسيسو هللويا قويتا منفس كا يفساس هللويا جنا مزمرا كزمر خلو منفس كا يفساس جنا قالك مص خلو منفس كا يفساس هللويا قويتا بزصابه منفس نصبيه كالنا لمون تزاربنا هللويا لمون هللويا فوسنا فوس نزريا فوس هللويا مئرام نزريا ارم هللويا قويتا خمت زدلقيت كاسرح قويتا منفس قدس هللويا سخا قبائنا تقاداتر هللويا قبائنا حلفو هللويا باسم يسوع كريستوس امين هللويا حجر ما مليسنا فنملخ وينا نزهي يا أملاحنا نتي خاب علتنا بعلت ندارد هيوتنا ندحلوه أي بحيلنا ناي بخلتنا نقنا بتصقو خسعز ردينا دلو ردي كاني خنبلوينا هللويا نسو بينو يزرد أنامو نسو بينو دمايو نحنا خنلوت نحنا خندكم نحنا خنحمق نسو جن أي لوت نسو جن كله جزي يرد أنا نسو جن كله جزي فقري هاليلويا ردي أبيل كاني هاداو كازركيحكا فتون ردي اتعو ردي كاني خا ردي أبيل كاني هاداو كازركيحكا فتون ردي اتعو ردي كاني خا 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 ردي أبيل كاني عداو كازركيكا فتون ردي اتي ردي كاني خا ردي أبيل كاني هاداو كازركيكا فتون ردي اتي ردي كاني خا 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 هاليلويا زرد أنا أملاك هاليلويا ردي كاني خا نبلو هاليلويا تمسكن نبلو ردي كاني خا هاليلويا
كده أبكاني عدوكا زرقيكا فتول رديتي رديكانيخا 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 تسفاي عدوكا زرقيحكا تبجي خانيخا ريئنين يعنتي كويتا رديئتكا كعب زي وطابوتا توتعني خلوها توتعني خلوها توتعني خلوها توتعني خلوها توتعني خلوها صفاكم زبالكو مسقط تسفاي عدوكا زرقيحكا تبتغانيكا ريئنين يعنتي ويتارديتكا كعبزي وطابوتا توتعني خلوها توتعني خلوها توتعني خلوها توتعني خلوها توتعني خلوها رديكاني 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 ودي حوريات لتي رديكاني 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 ودي حوريات لتي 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 هاليلويا سبحيلو اي برتعنيو لسخات زيني كايو سبحيلو اي سعنيو لسخات زيني خايو سبحيلو اي برتعنيو لسخات زيني خايو سبحيلو اي سعنيو لسخات زيني خايو سبحيلو اي برتعنيو لسخات زيني خايو سبحيلو اي سعنيو لسخات زيني خايو رديكاني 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 وكي حوريات لتي رديكاني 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 وكي حوريات لتي وكي حوريات لتي وكي حوريات لتي وكي حوريات لتي وكي حوريات لتي
يوسفك لدمتي سمعك كبخيل كاليك عطي مدربنا فالما برفا نايسف موداتا تجمر نسمع عطا تريح الروي يوسفك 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 هاليلويا هاليلويا إذا أملاقي تمسكن لي تقبوني هاليلويا هاليلويا ما عسل تقبوين هاليلويا أي تقبك هاني نقوله هاليلويا بعاس تقبينك بعاس تقبينك بعاس تقبينك معاستك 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 وينك معاستك وينك معاستك وينك معاستك معاستك مسجمر كايو عمي ودا مسعتك كايو معسي ودا لا ونتك عم بحريو بعبساه ناي وتاهدو مسويكا سحاريكا أتكبريو لا ونتك مسويكا سحاريكا Now
ሃሌሉያ ኢየሱስ ክርስቶስ ጎይታይ ክብርና አምላኽና ይኹን አሜን አይጸገብኒ አምላኽና ተመሊኹ ሃሌሉያ ኢየሱስ ክርስቶስ ጎይታይ እስከዝ ረዲኢኒ ዝብል እግዚአብሔር ይባረክ ነዚ ጎይታ ሃሌሉያ አስቃጊርኒ ዝብል እግዚአብሔር ይባረክ ሃሌሉያ በጽሒኒ ዝብል በዕልልታን በጣቅዒት ነዚ ጎይታ እዚ ሃሌሉያ እግዚአብሔር ካብ ክንደይ ነገር ዘናገፈና ህዝቢና ሃሌሉያ ዝረዳአና እግዚአብሔር ስሙ ይባረክ ሃሌሉያ እስኪ ሸብሸብ ነዚ ጎይታ እዚ እስኪ ብሽብሸባ ሃሌሉያ እግዚአብሔር ምስጋና ተዘይለብሲ
Hallelujah.
ኢየሱስ ጎይታ አሜን ሃሌሉያ ሃሌሉያ ኢየሱስ ክርስቶስ ጎይታ ኣብዚ ገዛ ዝተሳገረ ሰብ የለ እንዲሁ አይተሳገርኩን ዝብል ኣሎ እንዲሁ ካብ እግዚአብሔር ዘይተቀበለ ኣሎ እንዲሁ ሃሌሉያ ሃሌሉያ ህዋተይ ወይ ክትምርዓው ከለኻ ወይ ድማ ገለ ክትረክብ ከለኻ ጥራይ ኮነን ምንጣር ኢየሱስ ጎይታ ዝተገብረሉ ኩሉ ግዜ ነው ዳዊት ከሙሉ ለእግዚአብሔር ኩሉ ግዜ እባር ኮይኑ ኢየሱስ ክርስቶስ ጎይታ ምዝቃል ዝሰማ ሃሌሉያ ተፈትሑ በኢየሱስ ክርስቶስ ከምልክ እግዚአብሔር ይባረክ አሜን ሃሌሉያ ዝተፈታ ሰብ ሃሌሉያ ከም ዝተፈታ ሰብ ኢየሱስ ክርስቶስ ጎይታ Let's go.
ሃሌሉያ አለኹል ካዝበለና ጎይታ ሃሌሉያ ካብቲ ዘይውፃ ነገር ዘውፃና ጎይታ ሃሌሉያ ንሕና ዘይዘምርና መን ክዝምር ንሕና ዘይምለኽና መን ከምልኽዋት ብዙሕ ዝተገብረሉ ብዙሕ የመስግን ሃሌሉያ ብዙሕ ዝተሰርሓሉ ብዙሕ የመስግን ሃሌሉያ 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 እስከ ተቃኔሉ ነዚ ጎይታ እዚ ሃሌሉያ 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 ዝገበረልኩም እናሓሰብኩም ሃሌሉያ ከምዝ ተገብረሉ ሰብ ከምዝ ተሰርሓሉ ሰብ ሃሌሉያ ኢየሱስ ሃሌሉያ ሃሌሉያ ኢየሱስ ኢየሱስ ሃሌሉያ ሃሌሉያ ላንተ ይሁን ምስጋና ላንተ ይሁን አምልኮ ላንተ ይሁን እልልታ ላንተ ይሁን ዝማሬ ይገባሃልና ጌታዬ ይገባሃልና ይገባሃልና ኢየሱሴ ይገባሃልና ይገባሃልና ጌታዬ ይገባሃልና ይገባሃልና ጌታዬ ይገባሃልና ላንተ ይሁን ምስጋና ላንተ ይሁን አምልኮ ላንተ ይሁን ሽብሸባ ላንተ ይሁን እልልታ ይገባሃልና ጌታዬ ይገባሃልና ይገባሃልና ስግደቴ ይገባሃልና ይገባሃልና እልልታ ይገባሃልና ይገባሃልና ጌታዬ ይገባሃልና
ኢየሱሴ ይገባሃልና ይገባሃልና ጌታዬ ይገባሃልና ይገባሃልና ኢየሱሴ ይገባሃልና ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ ይገባካዩ ኢየሱስ ይገባካዩ አምልኮና ይገባካዩ እልልታና ይገባካዩ ዝማሬና ይገባካዩ ጭብጨባና ይገባካዩ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ የእግዚአብሔር ባሪያዎች ሆይ አመስግኑት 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 ይገባዋልና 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 ይገባዋል አምልኮና ይገባዋልና ይገባዋልና ሃሌሉያ የእግዚአብሔር ባሪያዎች ሆይ አመስግኑ። እስኪ እጆች ይነሱና ሃሌሉያ የእግዚአብሔር ባሪያዎች ሆይ አመስግኑት ሃሌሉያ የእግዚአብሔር ባሪያዎች ሆይ አመስግኑት ሃሌሉያ የእግዚአብሔር ባሪያዎች ሆይ አመስግኑት ይገባዋልና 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 ይሰዋ ለይት መስማዓልቲ አይጉተን አይጉተን ካክብሬ ይሰዋ ለይት መስማዓልቲ አይጉተን አይጉተን ካክብሬ ታብ ማለት እስራኤል ትነብር ነፍሰይ ፈትያ ንዓኻ ትክብር ታብ ማለት እስራኤል ትነብር ነፍሰይ ፈትያ ንዓኻ ትክብር ይስዋ ለይቲ ምስማዓልቲ ኣይጉተን ኣይጉተን ካክብሬ ይስዋ ለይቲ ምስማዓልቲ ኣይጉተን ኣይጉተን ካክብሬ ታብ ማለት እስራኤል ትነብር ነፍሰይ ፈትያ ንዓኻ ትኽበር ታብ ማለት እስራኤል ትነብር ነፍሰይ ፈትያ ንዓኻ ትኽበር ኣይጉደልካ ክብሬ ኣይጉደልካ ክብሬ ኣይጉደልካ ክብሬ
ኢየሱስ ይግባአካ ኢየሱስ ይግባአካ ኢየሱስ ሃሌሉያ ኢየሱስ ክርስቶስ ጎይታይ እስከ ሕጅኻ ስለ ሃገርናን ስለ ምድርናን ኣብ ዘለና ርእስና ድናቢልና ክንጽልና ኢየሱስ ክርስቶስ ጎይታይ ክንዝምሮ ዝጸናሕና ዝነገርካና ኣሎ ብዙሕ ነገር ስለ ኤርትራ እግዚአብሔር እዚ መዝሙር ስለ መዝሙር ዘይኮነ እግዚአብሔር በኦርጋን ስለ ዝማዕረገ ዘይኮነ እግዚአብሔር ምዝ መዝሙር እዚ ንሰማዕ ኣለና እግዚአብሔር ስለ ሃገርና ዝተዘርበ ኣሎሞ እግዚአብሔር ኣቦ ሕጂ ኣብ ኩሉ ኮፋሕ እንተበልና እግዚአብሔር ኣቦ ዘመን ምትእኻብ ስለ ተምጽቕም ካልካ እግዚአብሔር ኣቦ ዘመን ወንጌል ስለ ተምጽእ እግዚአብሔር ዘመን ዕረፍቲ ዘመን ሰሓቕ ዘመን ወቓዕታ ስለ ተምጽእ ጎይታ ንመስግነካ ኣለና እግዚአብሔር ኣቐዲምካ ዝተዛረብካዮ ዘረባ ዝሃብካና ቃል ስለ ዘሎ እግዚአብሔር ኣቦ ንዑ ንኣምን እግዚአብሔር ቃልካ ከም ዝፍጸም ንኣምን እግዚአብሔር ንስኻ ሓለፋ ኩሉ ንቃልካ ከም ትተጋሃሉ ንኣምን እግዚአብሔር ኣቦ ዘመን ኤርትራ ዘመን ሃገርና ዘመን ቤተ ክርስቲያን ስለ ዘምጽእ ንመስግነካ ኣለና እግዚአብሔር ኣቦ እዚ ሕጂ ዘሎ ኩሉ እግዚአብሔር ኣቦ ከም ዝሓልፍ ማይ ስለ ዝሓልፍ ንመስግነካ ኣለና እዝኻ እግዚአብሔር ስለ ስምካ ኢልካ ስለ ትገብሮ ተመስገን ብሽም ኢየሱስ ክርስቶስ አሜን ኢየሱስ ክርስቶስ ጎይታይ እንኳዕ ብድሓንን ብሰላምን መጻኹም ሓደሽቲ ኣጋይሽ እንተለኹም ንዓኹም ዝባቃብላ ምእንቲ ክንገብረልኩም ንምልክት ኢድኩም ኣርኢን እሞ ሱምክምን ካበይ ከም ዝመጻኹምን ክትነግሩና ኣጋይሽ እንተለኹም ንምልክት ኢድኩም ኣጋይሽ እንተለኹም ንምልክት ኢድኩም ኣርኢን እሞ ክንላለየኩም ኣጋይሽ እንተለኹም ቅድሚ ናብ ካልእ መተንባታ ምሕላፍና ኣጋይሽ እንተለኹም ኩልና ሰብ ገዛኢና ማለት እዩ እግዚአብሔር ይባርኩም እንኳዕ ብድሓንን ብሰላምን መጻኹም መተንባታና ከምቲ ልሙድ ዘሎ ሶሉስን ዓርብን ብዙም ዝግበር ጸሎት ኣሎ እቲ ናይ ሶሉስ ካብ 5 ፈረቓን ዝጅምር ኮይኑ ንኹሉ ሰብ ዝምልከት እዩ እቲ ናይ ዓርብኻ ካብ ሰዓት 5 ስጋብ ሰዓት 6 ዝጸንሕ ኮይኑ ንደቂ ኣንስትዮ ጥራይ ዝምልከት እዩ كمون ربع كاب ساعة 6 أبز تصليهم ندق وصيهم زمسكرو أحواس لزلو أبزي كتحبرو تدليو تأفدق كفوتي كمون عربي دكنا كاب 10 عمت نلعلي زلو نعاتهم استدالوه نا إنجليزية برنامج سلزلو دكنا أبزبوتازي نلاخ كمون قدام كاب ساعات 5 سقاب ساعة 8 ناي صلاتن ناي قال املاخن غزي سلازولنا ابزون كلاتنا اندا مصانا نحبر دحري ساعة 8 مستودون كاب ساعة 8 فرقان زجمر بتغرينيا استدالوي ناي منسيات برنامج سلازولو كلهم تغرينيا تسمعون تزاربون ابزي برنامج زي كتساتفو دقيمنا نتحساسب يسوع كريستوس غويتاي كومون سنبت كمزي انريو زولنا نايكلته ابري بروجرام اللونا اتقداماي ابري ساعات شعات زجمريو اتقال اي ابرخا 11 فرقان زجمر ايو قال فلي متنباتا زلونا
صباح عربي على الثلاثة أبتنا يسعى شوعات زلو برنامج ندقنا كاب 10 عامت نلا على زلو أتوم ولدي ندقنا نابز حزنا مسمتانا كفلي من السياتن هتاناتن إدولينا سلزلو نعنا زبو حبريتا سلزلو ندقنا دروب جرنا أبزي أين غيد كروخبنا أم كوبنا أم سلزي ساعة شوعات دقنا دروب جرنا أين غيد نعنا استدالوي برنامج الله شعو خنقرنا ميسوس كريستوس قويتا أيوب كالي فلوي متنباتا زلونا كمتي أقدمو خنقرنا زتنحي كمون عمت النقبرو ناي إسران حدن معالتي ناي تصومن ناي تصولتن جيزي اللونا اسكا سمع زلو اسكا سمع زلو دي سمعكم كاسكا دي سمعها كلاتنا سمعنا حكي مش ازي متنباتا نمين يزنقر زلو نقو بقى بمولي يزنقر زلو نحيدت سبات وين قلقلتي وين ذتسليو ايكونن نخلاتنا زملكتي حدشتو خنو زتنحكم كنو عبيتو خنو نعشتو خنو نخلاتنا زملكت مدب ايو سلازي ازي مدب ازي صباح ربع كجمر ايو اتي برنامج كما يخون نقوه بزوم ساعات حمشته كجمري كمخا ساعة 6 أبزي بأكل متنا كلاتنا بتصومن بتصولتن أبكر مكسي أبير كنقرب إنا اسكن تأخم زلو سمعها دلها أي تترف بلو اسكن دقيمكم نقولوا اسكن يسوع كريستوس قويتاي حجي انتاي مسلوكم أنا إسرائيل حال معلتي أي كيلني أنا خصوم أي كيلني أتوبل سبات منم حجي يبولون تراي مسو حبورنا أتوم تقولوا ولا فرق معلتو تصمو أتوم تقولوا معلتي أتوم تقولوا سمون أتوم تقولوا إسرائيل معلتي أتوم لا تقولوا ولا إسرائيل حال معلتي أخذ كم دليتكم حنتس تراي كلاتنا بحبر بحد البغينا بكر مكسي أبير نغرب سمعكم ده بك اسكن إخبار كبرها أبو يسوع كريستوس قويتاي حجي دكنا زبلنا له حجي كان دكنا سمع مينا كويس first John 3:16 For God so loved the world so much that he gave his one and only son whoever believes in him will not perish but have eternal life مسمور داوود حارس أب سلسة بمغر الريسان زي مالالس أمن قد حتى أنك أزيك أوم أمن برملاقة تدما زيك المت بمغر كزابي هردا سبصح نتحكون ليتن معلتن دمرامرو سبسي بطيو نسو كنتي عفريا ببقزيو تهم قصلاكا زي رقف أب وسن وحزي مايات تتخلق أمي خاون تقابر خلو نسلطه ትንቢት ኢሳያስ 9:6 ህፃን ተወሊድና ወዲ ተዋሂብና እዩ እሞ ትግዝኣትካ ኣብ መንከቡ እዩ ስሙ እውን ግሩም መካር ብርቱ ኣምላኽ ኣቦ ዘላለም መስፍን ሰላም ክስሜ እዩ መሓርቲ ምሕረት ክረኽቡስ ብፅዓን ኢየስ ማትያስ 5:7 يسوع كريستوس اسك خبر اسكابون قويتا هاليلويا حجقا سلا كله هياباتنا نصلي لغيزي ناشرنا بزو خصوع يما خصليلنا እግዚአብሔር ይመስገን ስም አምላክና አስተባረከ ይሁን ስም ኢየሱስና አስተባረከ ይሁን ስምት ተሐረደ ገንሸል ብሩክ ይሁን سمت أب سمايات كوينو زتابقلنا أملاخ بروخ يخون سمت مس እግዚአብሔር أملاخ زعرقنا يسوس بروخ يخون سمو نزل عالم زتبارك يخون أتي نزمنات فلالينا زنبرنا حتيات فلينا نبر أمونغون نبر كالكالي قطري سيرو مس أملاخ حدا زغبرنا سمو زتبارك يخون او يسوس لمون سم كانو بارخ لنا او يسوس لمون سم كاي بارخ يسوس لمون سم كاي بارخ نايز غوباي مسغانا نعخاي نايز غوباي مسغانا نعخاي يسوس ازينا نخبركان ازينا نمسكنكان لنا مسغانا ناخت وسن نسخا بقعخا التحرد كاغنشل بقعخا موت مسغن او እግዚአብሔር አቦ
اتزهبكنا هيابون حزنا نمت علينا እግዚአብሔር አቦ ግና ከብል አለኹ እቲ ቆጢቡ ዝዘርቅ ቆጢቡ ይዛዓጽድ እቲ በበረኸት ዝዘርግና በበረኸት ይዛዓጽድ እሞ ለብስ ወከፍ ከምቲ ልቡ ዝሃቦ እምበር ብግዲ ወይስ ብቁጠባ ዘይኮነስ ክህብ እብል አለኹ ከም ዝበለ ቃልካ እግዚአብሔር አቦ ልብና ፈትዩ እቲ ንቤትካ ክኸውን ዘለዎ ጎይታዬ ልብና ነቂሉ ክህብ ብሽም ኢየሱስ ክርስቶስ ትጽልለኹ ጎይታዬ ካብ ልብና ፈቲና ተገዲድና ወይ ውን ሰብሪና ዘይኮነስ እግዚአብሔር አምላኽ እቲ ንቤትካ ክኸውን ዘለዎ በረኸት ልብና ነቂሉ ክህብ ብሽም ኢየሱስ ክርስቶስ እጽልለኹ ነዚ መንፈስካ ክድግፈና ብሽም ኢየሱስ ክርስቶስ እጽልለኹ እግዚአብሔር አምላኽ ሕጉስ ወሃቢ ካትፈትሞ ሕጉሳት ኮይና ክንህብስኒ መንፈስካ አብዝሓልና ብዘይ መንፈስካ ሕጉሳት ኮይና ክንህብ አይንኽእልን እግዚአብሔር አቦ መንፈስካ ምዝመጽእ ግና ሕጉሳት ኮይና ተወፊና ክንህብ ንኽእሊና እሞ እግዚአብሔር አቦ ብሽም ኢየሱስ ክርስቶስ መንፈስካ አብዝሓልና ሕጉሳት ገይሩ ዝህብ መንፈስካ ኣብዚ ጉባኤ ዝኸውን እጽልለኹ ከምውን እግዚአብሔር አቦ አጠቃቅሙ ኩሉ ብግቡእ ክኸውን ጥበብን ምስትዋዕልን ከተብዝሓልና ንምራሕትና ከተብዝሓሎም ንዓና ከተብዝሕ እጽልለኹ ብስትምሰብ ቅሬስ ወድኻ አሜን እግዚአብሔር ይመስገን ከመይ ጸኒሕኩም ድምጺ ናይዚ ኣብዚ ዘሎ ሰብ ኣይ መስልኒ እሞ እስኪ ከመይ ጸኒሕኩም ክብርና ኣምላኽና ይኹን አሜን እግዚአብሔር ይመስገን ክብር ሁሉ ንጎይታና ይኹን ናብ ቃል እግዚአብሔር ቀድሚ ምሕላፍና ሓንቲ ነገር ክንገብር ኢና እግዚአብሔር ይባረኽ ኣብ ዲሰምበር መወዳእታ ከባቢ ሓንቲ ነገር ብዛዕባ ቢልዲንግ ፕሮጀክት አፕዴት ነገር ይብናኩም ነርና ናቱ መቀጸልታ ሓደ ነገር ክንገብርና እግዚአብሔር ይመስገን ሓደ ናይ ክርስቲያን ኦርጋናይዜሽን ቸርቻት ድማ ቢልዲንግ ገዝኡ ደለቅሕ ብዝ ፌር ብዝኾነ መንገዲ ደለቅሕ ኦርጋናይዜሽን ረኺብና ኢልና ነገርናኩም ነርና ስለዚህ እቲ ሞርጌጅ ክህቡና ድግበር ካልኩሌሽን ከመዩ ተሓለፈ ቁርብ ገሊጽናልኩም ነርና መስለኒ 3 ዓመት ዝነበረና እቶት ይሪኡ ነው ካልኩሌት ይገብርዎ ስለዚህ ካብኡ ተበጊሶም ድማ ክንድዝ ዝኣክል ሞርጌጅ ይኽእሉ ይብሉ ማለት እዩ ስለዚህ ኣብዛ ሓለፈ ዲሴምበር ልክ ምስኮነ ኢና ነገርናኩም
ካብ እስራን ክልተን ክሳብ እስራን ኣርባዕተን 3 ዓመት ነይሩ ማለት እዩ ስለዚ እዛ ናይ እስራን ክልተን ቁርብ ትሕት ዝበለ ስለ ዝነበረት እሳ ክትጠፍኣልና መታ ብናይ እስራን ሓሙሽተን ክትከይድ እቲ ቻርት እውን እቲ ኸርኢ ከሎውን እናወሰኸ ምኻድ ከርኢ ከሎ ሃልዚ ነገር ስለ ዝኾነ ናይ እስራን ኣርባዕተን ዝነበረት 420,000 እያ ነይራ ስለዚ ካብኣ ክብ ክነብላ ሓቲትናኩም ነርና እቶም መብፃዕ ዝነበረና ናይ ዘሩባቤል ምንም ዝተረፈ መብፃዕ ዘይብሉ ኩሉ ተኸፊሉ በታ ናይ ዘሩባቤል ጥራይ 110,972 ከምኡን ድማ ብቲ ዲሴምበር ድማ ኣብዛ ሓቢልኩም እቲ መባእኹም ተቕሊልኩም ትህቡን ስለ ዝሃብኩም ኣምላኽ ይባርኩም ካብታ ተፅቢትና እኮ 420 እዩ ነይሩ ንኡን ሓሊፍናዮ ናብ 500,000 ከባቢ ዝርዝር ሪፖርት ካልእ ግዜ ፋይናንስ ቀርበልና ክቕርቦ ክቐርብ እዩ ስለዚ መፅኡ ማለት እዩ እግዚአብሔር ይመስገን ቴንክ ዩ እግዚአብሔር ይባርኩም ንኣምላኽ ክብሪ ይውሃብ እዩ እግዚአብሔር ይመስገን እግዚአብሔር ይረዲኡና እግዚአብሔር ይመስገን ክብርና ኣምላኽና ይኹን ስለዚ በታ ናይ ኳልኩሌት ትግብር ናይ 3 ዓመት ናይ 22 ወፂኣ ካብ 420 ንላዕሊ 487,500,000 ዝኸውን ኳልኩሌት ስለ ዝግበር ክብል እዩ ማለት እዩ ሞርጌጅና ስለዚ እቶም ገዛ ክትገዝኡ ከለኹም ሞርጌጅ ክትኣቱ ከለኹም ሲ ብውልቅኹም 300,000 ተተፈቂዱልኩም ክብ ክትብልዋ እንተደሊኹም ካልእ ኮሳይነር ተምፁ ማለት ወል እንበር ኩላትና ርዱኣቲና ኢለ ደኣምን ንህብ ካብ ኮና ከምዚልና ካብ ተዘርጋሕና ግን እንታይ ደልዩ ንሳቶም እቲ ሞርጌጅ ሲ ናይ ሓደ ሰብ ናይ ክልተ ሰብ ወይ ናይ መራሕቲ ጥራይ ኣይኮነን ናይ ኩላትና ኩላህናይና ከም ቸርች ንልቆሆ ዘለና ስለዚ በዚያን መዓልትን ሲ ኩሉ ሰብ ሲ ተነጊርዎ ፈሊጡስ ተረዲእዎ እዩ ኢልናስ ክንነግሮም ስለ ዝደልዩ ኔክስት ዊክ ሰዓት 6 ብዙ ኩላትና ካብ ገዛኹም ኮይንኩም ኣፂር ግዜና ንህዘኩም ብዙም ክንኣቱይና ስለዚ ኣቡ ምናልባት ለተረዳእኩም ተሎ ሕቶን ተሎ ገለ ተሓቱና ማለት እዩ ይበርህ ሽኡ በዛ መዓልቲ እዚኣ ኩላህና ኣኪብና ሰብ ኩሉ ድማ ተረዲእዎ ኢና ኣፕላይ ንገብር ደለና ድብልሲ ታ ፎርማሊቲ ሳስደልይዋ ነገር ሲ ክንገብር ማለት እዩ እምበርናኣይ ኣብ ዲሰምበር ወርሒ ጥራይሲ ل100,000 حبكم كاب كتبلوا خلكم سي أورديس تزاربكم يهم أملاك يبارككم thank you እግዚአብሔር ይባርኩም እስኪ ደግምኩም ንአምላክ ክብር ሃቡ እግዚአብሔር ይባረክ አምላክ ይባረክ ክብርና አምላክና ይሁን ስለዚህ አገልግል ትድሉና እዮም ስለዚህ ንውሰድ حራይ ከም ዝበልኩኩም next week حاسبنا
ጽይፍና ዝነዮ ንምጻ ጎይታ ይመስገን ክብርና አምላክና ይሁን ባር ናብ ቃል እግዚአብሔር ክንሐልፊና ብዛሐለፈ ቅንያ ዝሓዝናዮ ትምርቲ ብኹን ቅጽል ሓንቲ ሐሳብ ኒራትኒ ነገር ግን ዛብ ቅድሜና ንጾምን ንጸሎትን አቱ ስለዘለና ብዛዕቡ ንኹልኻትኩም ኢንከሬጅ ክገብረኩም እዚያ ቃል ደፊአትንሞ ናብ አይና ክንከይድ እግዚአብሔር ይመስገን ካብ ዘለነ ይሁላትና እንተስሙ ሐጽር ጸሎት ጸሊና ናብ ተቃል እግዚአብሔር ክንሐልፊና ወይታ ይባረኽ እስኪ ከም ጸሎትና ጌርና እዛ መዝሙር ሓደ ሁለት ጊዜ ክንዘምራ ኢና እግዚአብሔር ይባረኽ ትዛረብኒ ከሰማዓካ ቅዱስ አቦ በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለዚህ ሰዓት ስለዚህ ጊዜ ስምካ ይባረኽ አብቀድሜኻ ክንከውን እግዚአብሔር አቦዬ ከነመስግነልካ ንኽብርኻ ድማ እግዚአብሔር አቦዬ ክንዝምር ጸጋኻ ስለዚህ ደገፈና ተመስገን ጅድማ ብትሕቲ እግርኻለና ክትዛረበና ቃልካ ክትበና ንቃልካ ነዚ ማሕበር ክትምግብ በኢየሱስ ክርስቶስ ስም ንልምነካለና ጊዜናን ሰዓትናን ኩሉ ንስኻ ተቆጻጸር ናይ ዝዛረብ ባሪያኻ በመንፈስካ ረዳአኒ ነፍስ ወከፍ ድማ እግዚአብሔር አቦዬ ልብህ ክትከፍት እግዚአብሔር አምላኸይ ምስተውአል ክትህብ ነቲ ትብሎ ዘለኻ ቃልካ
ክነስ ተብህለሉ እግዚአብሔር ክትረዳእና ልምነካለኹ ክብሪ ሁሉ ንኣኻ ይኹን በኢየሱስ ስም አሜን አሜን እግዚአብሔር ይባርክኩም ከፈሉ ሕራይ ጾም ክበሃል ከሎ በመሰረቱ ሰብ ሓሲቡ እንተ ጾምና ጽቡቅ እዩ ኢሉ ዝጀመሮ ነገሩን አይኮነን እንደገርመኩ ጾም እግዚአብሔር ባዕሉ ድሰርኦ ነገር እዩ ኣብ መጽሐፍ ቅዱስና ንመጀመሪያ ጊዜ ናይ ጾም ነገር ንረክብ ኣብ ዘፍጥረት ምዕራፍ 24 እዩ ጾም እኳ እንተ ዘይተባሃለ ብጉሁድ ማለት እዩ ንአብርሃም ጊልያኡ ዝኾነ ንርብቃ ከምጽአ ንይስሐቅ ሰበይቲ ክደልየሉ ምስከደ ናብ ቤት አብርሃም ናብ ዘመድ አብርሃም ዳር ያብቲ ገዛ አትዩ ትዝክሩ ይኹም ለሚኑ ምሕረት ሓቲቱ ገለ ምልክቱን ሓቲቱ ትምልክት ኩሉ ረኺቡ ርብቃ ድማ ከምቲ ዝበሎ ሁሉ ጌራትሉ ዳህራይ ናብ ቤት አቦኣ ሂዛቶ ኸይዳ ናብ ቤት አቦኣ ምስ ኣተወ ዳህራይ እንታይ ኢሎሞ መስለኩም መብልዕ ቀሪቦም ብላ ኢሎሞ እሱ ግን ሓደ ነገር ኢልዎ ጉዳየይ ከይነገርኩስ አይበልዕኔ አይሰትን ኢሉ ዲተርሚንድ ኮይኑ ይመጽዩ ናይ አብርሃም አሳይመንት ከገብራ መታንሲ ብልዕ ደልየ ካብ ቤት አብርሃም አይመጻኹን አቡ ዳብል እንዩ እዛ ሰበይቲ ክትኮኖ ንርብቃ ወስዱ ይመጽዩ ስለዚ ሰበይቱ ከዛ ዝወስድ ከዛ ንይሳ ናይ አብርሃም ድማ ተልእኾ ሓደራ ከዛ ዝፍጽምሲ አይበልዕን አይሰትን እዩ sometimes you know ገለ ነገር እግዚአብሔር ኣብ ህይወትና ክገብር ንገለ ነገር ክንከይድ መታንሲ ከምዛ አይነት ዲተርሚኔሽን ሲ ተሐትት ነገር አለው ዲተርሚንድ ክንከውን ይግባአና ነገር ሲ ሕድክ ተብሎ አይበልዕን አይሰትን በዘን ጊዜያሲ በቃ ገጽ እግዚአብሔር ክደሌ ብጾሎት ትደፍኦ ብጾም ትውስኸሉ ድግየት ነገራት አለው ካልአይ ጊዜ ንረኽቦ ድጾመ ሰብ ወይ ድማ ክጽወም ከሎ ኣብዚያ ብጉህዶ ይዝነግረና ሙሴ ነርባዓ ማዓልታት ማዓልትን ለይትን ይብሎ ኢንፋክት መለኮታዊ ደኾነ ጾምዩ ጻዊት ቀሪብሉ ንሙሴ ማንም ካለ ድገብሮ አይመስለንን ምክንያቱ ብዘይ ምግብ ጥራይ አይኮነን ለይትን ማዓልትን ሙሴ 40 ማዓልታት ደሕለፈ ሙሴ ብዘይ ዝስተይውን እዩ ብዘይ ማይውን እዩ 40 ማዓልትን ለይትን ደሕለፈ ንማንም አነ ሪኮመንድ አይገብርኔ ሰብሲ ደህለ 32 ሰዓታሲ ብዘይ ማይ ክኸውን አይምከርን ሙሴ ግን 40 ማዓልቲ 40 ለይቲ ብዘይ ምግቢ ብዘይ ማይ ጸሂሙ ጸልዩ ኣብላዕሉ ኸይዱ ኢንፋክት 40 ማዓልቲ ምዃኑ ድቆጽሩ ዝነበሩ ታሕቲ ዝነበሩ እምበር ሙሴ ሲቆጽሮን አይነበረን ድቆጽሩዎ ተም ታሕቲ ዘለው እዮም እሱ ኣብ ክብር እግዚአብሔር አትዩ ስለዝነበረ 40 ይግበር 30 ይግበር ገለስ ድፈልጦም አይነበረ ቶም ኣብ ታሕቲ ዝነበሩ እዮም ቆጽሮም ስለዚ ዝንረክብ አምላክ ግና ግበሩ ኢሉ ክሰርቅ ከሎ ንመጀመሪያ ጊዜ ንረኽቦ ኣብ ዘሌዋውያን ምዕራፍ 16 ካብ ፍቅድ 29 ክሳብ 31 ናብ ዘሎ ማዓልቲ ምትእራቅ ድበሃል ዮም ኪፖር ድብልዎ እስራኤላውያን በሓደ ኣብ ዓመት ሓደ ማዓልቲ ን24 ሰዓታት ከይበልኡን ከይሰተዩን ኣብ ቅድሚ እግዚአብሔር ገዛእ ርሶም ቀጽዮም አዋሪዶምሲ ድጽልዩሉን ድጾሙሉ ገጽ እግዚአብሔር ዝደልዩሉ ማዓልቲ ሰሪኡላ በዛ ማዓልቲ እዚኣ እትሊቀ ካህን ናብ ቅድስተ ቅዱሳን አትዩ ምትእራቅ ነቲ ህዝብ ዝገብር በዛ ማዓልቲ እዚኣ ምንም እንቅስቃሴ የለን ኢንፋክት አምላክ ሂ ሶ ማች ሲሪየስ በዚ ነገር እዚ በዛ ማዓልቲ እዚኣ ኩሉ ሰባብ ገገዙ ሓዲው ኮፍ ይብል አይበልዕንዩ አይሰትንዩ ምንም ነገር አይገብርንዩ ደለ ነገር ንዝገበረ ካብቲ ህዝቡ ይንጸል ክሳዕ ክንዱሲ ከቢድ ክሳዕ ክንዱ ሲሪየስ ዝኾነ ትእዛዝ ይህብዎም ስለዚህ ዛ ማዓልቲ እዚኣ መጀመሪያ ጊዜ ኣብ ህዝብ እስራኤል ሲ ተሰሪዓ ብጾም እግዚአብሔር ደደልዩሉ ገዛእ ርሶም ዘትሕትሉ ማዓልቲ ኮይና ማለት እዩ ጾም ናይ ብሉይ ኪዳን ነገር ጥራይ አይኮነን ጾም ኣብ ሓድሽ ኪዳኑን ዘሎ ናይ ዮሐንስ መጥምቅ ደቀ መዛሙርቲ ጾሙ ነይሮም ዳህራይ ንጎይታውን መጽዮም ሓቲቶሞ ደቀ መዛሙርትና ኢየሱስ ይጾሙለው ደቀ መዛሙርትኻ ግና አይጾሙም ንምንታይ ኢሎሞ ወይታ ክምልሰሎም ከሎ እትመርዓዊ እንከሎ እቶም የሩኽት መርዓዊ ሲ ምጽዋም አይድልዮም እትመርዓዊ ግን ዝወሰደሉ ጊዜ ክመጽዩ ስለዚህ ንሁሉ ጊዜ አይጾሙ እንዳይኮነ ትመልሲ እትመርዓዊ ዝወሰደሉ ጊዜ ሹኹ ጾምዮም ስለዚህ
مرعوي جام أخلنا يلن سانا يلن كمتسيو نصبينا بكم بيت كريستيان جن جي تصوم مالك قويتانا يسوع كريستوس بعلون 4 مالتات صيمو كرمنا بأقلقلوت مئتاو كل التأبيت نجارات يوم أب هيوت قويتانا يسوع كريستوس زخون منفس قدوس مسيو نربع مالت دمات صيم ربع مالتين تسي الناس أمن سيطان سيرو مسمت أدما نجار تلوهاويتو سيرو وزمت أبلالي سلازقونا أب تحت مسمت أسي نسو بك مسورده أجان انتخ قلتو نجارات دما هاون جميرو سلازي قويتانا يسوع كريستوس بعلو 4 مالت صيمو بيت كريستيان والنزي نا يسوع كريستوس example سيباتو قبرها وريات مراف 10 غم نرغبو هذا ناي بيت كريستيان أقلقلوت ناي وانجيل أقلقلوت سي شفت دقبرة نقدمي تدوسدا فتسامي كوينو أبان صوكيا ممهران نبيات يبلنا تأكبهم سي تصومو نيرو الناس صومو الناس اللي ينكلو دمص ماتيو منفس قدوس نبرناباس نباولوس نسي نتانا زدريو ايو فلي ولاي يلو زدمص زماتيو دحراي دما انتم بيبكمو الناس صومو دمص ساميو كفانوم كلون دما صيموم يدومام بيروم سددوم يبلنا ስለዚህ ቤተ ክርስቲያኑን ሲንታይገራቱያ ቀጽላቱያ ስለዚህ ናይ ብሉይ ኪዳን ነገር ጥራይ አይኮነን አብ ሐድሽ ኪዳኑን ዘሎ ይጾ ለዚህ እንታይ ኢላማ ኻቴልኩም ንሎ ማልቲ አብዘን ቅድሜና ዘሎ እስራን ሓደን ማልታት ከምዛ አብርሃም ድገብረ አንቶ ይዝብለና ዝነበረ ውስናት ደይኮና መጽና ንጸውም ንጸልይሲ ናይ ነፍስ ወከፍና ኸውን መታ encourage كجبركم زي أتعلم نفس وكف ناس بحد حبيرنا جت እግዚአብሔር كندلي كنت أوم أبزغنا عينت بتشمو قال لك السلف كلها كله كواجع دلوا كواجع زلوا كقد أكاس يبلون حكي سلازي كلها تناسي كنسلف يجبأنا عوتناون بقومة أن النابزها مركوناون بقومة النابزها كلها تناون نات حسنا غنكيد طيب لهم نيرة ما تشم أبزمن يجي مغنياتات كنا بزح ماتنا نمنفساوي نجر نعقل قلوت نجلسي نشتي أتأكل كابو نغنقوادل نغنترفسي نشتي سبب يعتدل اجي انت أسبابات انت مغنياتات قال لك من أكب ناسي تمنفساوي النت كينا حدقو صحالة فجي سلسة مالتي صوم صلوت وسينا حليفنا بقال نايسرح مغنيات تتريفكم سأقام يقولون ده حمتين مو قبر كين كابو وصاي أبغازهم كوفيلكم تخوينكم يحلفكم ماسي you missed something توم زنبرنا صبو زخونا كنقل سألكم زي نخل تمكروس تمكرنا حكيد منفساوي الندمة تلما مدونا قريو مالت كقلة ركواي كألني أب نفسنا زخونا أم منفسنا استفدت أمانا قرسيك علاتون يبلون تلما مدوي experience تقبري كما ينيرو تيلكمنا بحانت قال صبو إلنا غنزا زمان خلينا جن دخونا نقرقنا سلازي تتمكرو تو experience تمتحس تبرغتنا كلاتنا خون متانسي I encourage all of you كلات ناس أبقد مجزي أبير كنكون قصو كندلي كنصوم نأملاك كندليو ناي كلاتنا خون سلا زمت أخم دوسخ اللودو يوسخوا سلطان بقويتنا يسوع كريستوس تواهبنا سلطان كمز كبايبل أي ورد قال جن حدا جزء جنا أبنت أبزي من قد قال أنا قرت تفتشمو بوليس يسوى تدمت بوليس نتيجة غيرو زبلو ويدما وانجل فتشمو يقال نزبلو سيك قصو كأسرو سلطان الله ببزوحات تقول دايز تفتش أمن تخوينو اقرقر انت بزيو حدا بوليس هيكون عند مت بزوحات بوليس يمت سلطان هيكون عنده وسخ زلو حداون قبرون يرو اجيكن بزوحات يليو بزوحات انت متانا بزوحنا سوقك حدا نشح كل التدمان 10 شح سلازي بزوحات حابيرنا قصو انت دلنا ببزوح دمان مارخ ببزوح دمان سوقك ببزوح دما نسقرو نغرسيك هلونا كبرنا املاخنا يكون سلازي ناي كلاتكم ممصا وا قداسي صبق ነገር سلازي ناي لو مالتي ملختي just simply to encourage you كلاتنا نمص ገጽ እግዚአብሔር ክንደሊ
مستودع صبق سبكت تبلكمني أيكون أنت وتصيتاويت كوينا زبلا وتصيتاويت كوينا دبلا أنا أبزن ما ألتات زين النامت أقوم كتصليون تريئكم وتصيتاويت كبرنا أملاخنا يقول بتكبر سي كرد الله ويمالتي سلازي عين كريجون نفس وكفكم سي كتبص ناي وسنات هيكون ناي جلسات هيكون ناي كلاتن أيو بتصوم بتصلوت جت እግዚአብሔር ምድላይ ቀስ እንዳበልኩም ሸተት ድበልኩም ካብትናይ ጸሎት ነገር ድወጻኹም እዚኣ ከም ሓደ መቀይሮ ትኹነልኩም ንኡ ካብትናይ ህብረት ጸሎት ድርሐኩም ንኡ ገጽ እግዚአብሔር ንድለ ሓቢርና ምንመለስ መሰዊና نحدث كم كهنات أبزريها مسوي نرغب نتأنلو نمسجن نتأفتف نبلاب تمسوي زي أبي ربارة كبرنا أملاخنا يخون كبرنا أملاخنا يخون بقار نمنتا إنا نتسوم زبل هذا 4 حمشت زغونا نتبتات بحد شيرو كنرينا مو هاي ما بيرنا دار قوي توصيرنا كنزازمينا كلتف إلى كأرباني قداماي نمنتا إنا نتسوم جزء رسنا أبقدم እግዚአብሔር كنت حتمتها جزء رسنا أبقدم እግዚአብሔር تأنتوي زبلكم زليواويان 16 اسرانت شأتن كساب 30 حدن جزء رسخا أتحت يعتبر صوم قدسا كبل كله أبقدم እግዚአብሔር كون كبل كلوس جزء رسنا انتاي نمغباريو نكنت حتا to humble ourselves بقى نعمل سي تدليني ينو بجزء رسيسي أي كألني سلازي دليل كله الناس أبكر مجزيابير جزء رسنا نتحتلو أملاخ أيكونن نجزء رسنا دتحتلنا نفسنا بقى لنا إنا نبزنا أتوا كله سبسي بقى بتصلوت سي جزء رسون تيجبريتك يفتش يمرمر كابت خالي جزء زنبرة قيان لوطن أكايدانسي لوط زلوا وجيروسي أو this days نعملك اللي سيئني زين قد እግዚአብሔር زدليل إيلوس كذا أرسون تيجبر سب يتحد داويد نجارات كما تأخلو يتقوم مغانو عم بيبنى لنا ودو مسحامة شو حتى ما قلت تسعيمول نجارات كما تأخلو مصام تصبقيو فاكت السون أبزمنا ندا قدلي دخيل نايك أدم أمنتي كلك قطمهم كلش ما أتوي كأتوي بلوخ كتسأومي مالتي إذا قد دايزي آسي እግዚአብሔር ክልውጣ እግዚአብሔር ከቀየረ እግዚአብሔር ገለ ነገር ከገበርሲ ገዛይሲ ከአጽይ ይብሉ ማለት ነው ስለዚህ ዳዊት ሕማም መስመጻ ጸይሙ አብቀድም እግዚአብሔር እሱን ጽቡቅ ነገሩ ክብለኩም ይለይ ምክንያቱ ነገር ዝልውጥ ኩነታትና ዝቀይር አምላክ ስለዘሎና ጉዳይ ምስገጠመና ገለ ነገር ምስኮናስ እትመፍትሑ ክንገብሮ ዝግባአና ናይ መጀመሪያ ነገርሲ ምጽዋም ምጽላይ ገጽ እግዚአብሔር ምድላይ እሱ ስለዚህ ክብረና አምላክና ይሁን ዳዊት ግን እሱ ጥራይ ደማ ይኮነ አብይወቱ ጸሎት ጾም ናይ ኩል ጊዜ ህይወት ይኸውን ድግቡ ዳዊት ኩል ጊዜ አብይወቱ ዘሎ ነገር ዝፍጽሞ ዝገብሮ ነገር ልምምድ ከም ዘለዎ ትሪእዎሲ ታይሉ መስለኩም መዝሙር 35 ቁጥር 10 አነስ እንተ ሐመሙ ከል ተኸደንኩ ነፍሰይ ብጾም ቀጻኹዋ ረሰይ አድኒነ ጸለኹ ነፍሰይ ብጾም ታይ ገበርኩዋ ቀጻኹዋ ጾምኩ ጸለኹ ይብለን ስለዚህ ንጸውም ገዛ እርስና በቀድም እግዚአብሔር እንታይ ንገብር ነትሕት ቀጻ ገዛ እርስና ክብረና አምላክና ይሁን ወይታና ኢየሱስ ክርስቶስ አማቴዎስ ምዕራፍ 6 ሰለስተ ናይ ክርስቲያን ማዓልታዊ ወይ ድማ ኩል ጊዜ ክንገብሮ ዝግባአና ህይወት ናይ ክርስቲያን ልምምድ ናይ ክርስቲያን ከነግረና ከሎ ክትጽልዩ ከለኹም ክትጾሙን ከለኹም ክትምጽውት ድማን ከለኹ ይሉና እጂ እንተ ጸይምኩም አይኮነን ድብል when you fast if አይኮነት ስለዚህ ኮንዲሽናል አይኮነን ደስታ ይሉካ ተጸውም አይኮነን ትገድፎ ዳይኮነስ ማአሲዩ ዘይፈለጥን በር ተጸውም ይኻዩ when ክትጾሙ ከለኹም ከም ዝግበሩ ይሉ ክትምጽውቱ ከለኹም ክትጽልዩ ከለኹም እዚሲ ላይፍ ዩ ኩል ጊዜ ከው እንደለው ነገር ስለዚህ ተቀዳመይት ነገር ገዛ እርስና በቀድም እግዚአብሔር አትሂትና
نتمدراوي نجار أجتناس نأملاخ ندليلو نجاري كلا أي مسأ التحيزنا غري أدلي نسجا نسقل له حدا من قدي مصحف قدوس كنغرنا خلوا بحدش كده نسي أجاننتي يقصص سجا جنا يسكل نسجاس أي تقصص وليا بمقصات أي كيد نسجا تسقل له أنت تسقل له ديسبلين تجبر له تكاتس له حدا من قدسي صوم تسقو سجا دليتاتو يمت إنستانت دخونا gratification يزدلي انتهي تبلوغن نو تقاطعو هذا سب انتهي له مسلوك سجا يلو صبق أقل يلو قندما تربل دخونا ماستر يلو كجزء سن تجميرو مجزء كفو جزائي منفس إنها جزء أجن سجا ندحر تجزيو أجن صبق زخونا أقل يدخون سجا أبوت ومسيو نداقل قل خير متانسي بس أمينا حدا انتين قبرو مسلكم أبتناس مرو أبتلكم نقطو نايم قبل قد دايك قال لنا قريركم أيتو صدو كاب إيدان جنتون بمقبيو سب وصو نيسوسون نايم جمر يفتنا زمت علوسي نزي نزي انجيرا قبر رأيلو سب انجيرا تراينا برنو كاب عفام لاخ بزوت قالمبر سلازي إذا قال زيا هذا تمكر له هذا بايتاس زي تقطع نفسك كله حنننن ندابلك خلو ناي مغبي دليتن قلن نامصن كلو نو تبلا نسغا تسقلو ايتبلني دليتك حجي ايتوحبني حجي سب انجرا طراي نبرني كاب اف املاح بزوت قال امبر سلازي قال يختمغب تبل تاتوا ابتلك امالتو كبرنا املاحنا يخو أنتو يبلون نير example كبكو سجا كم يجرون تمنفساوي نجار كم زت أررون تحدقن دما كدوغزي بزوج كم زد فعفاك كم يجرون دما نداجز أكا حمد ندانس نسلك دحري تدبين كختنبر منفساوي نتكاسي نادق ما خير كم زبل لو مجي تشرشوا إلكم كابزي أدم ما من البات وتسئلكم مبصحي لوكم أبزخونا رفعت كيدكم أبو من البات يأنيلكم تسعويتكم زميركم كلك على أملاخ شير غيركم جزاكم الله نالبات كل جزء نباب نايم صحف قدوسكم مشت تخو جزاكم مسقاتكم قدوس قالو تنببو خم تلماتكم كفت كلك تبلو مستداليو سغا خمزي بلاك لو مكو تشرچ خاويلك كزمر قال املاك تسمع اب እንዳخستو ገዛውን አሁን ጸልይቆም ይቆም ተዘሚሪው ቃል አምላኩን ተነጅሪው يعرف እንደሆነك يعرف زبلك ስጋ ግን እጂ ሙቪ ግን ራእይ ይብለካ ንሙቪ ደኺምካ ይብለካን ንዝኾነ ስጋዊ ነገር ንኽትገብርሲ አለካ ትኽእሊኻ ኪድ ይድብለካ ነቲ መንፈሳዊ ነገር ንኽትገብር ግን ብዙ ሰበብ እንዳምጻእ ካቡ ግን ክታርፈካ ደል ንስጋ አብትልክ ቦቱ ተወሉ ሓደ መንገድሲ ጾም ደድሌታቱ ከምጽኸሎ ነው ነብዘይ ንኢዳ አብታ መስመርኪ አብታ ነገር ክንታይ ግበሪ እተው ክብርና አምላኽና ይሁን أرى كبرنا أملاخنا يخون قدامي قرنطس مراف تشأت أسران شؤت نحدش كده نتقصي يا حواتي زبالو نخالقوت الناس بكوين نرأسي دربي من انتقى يكون نسقاي يسكيون يجزون الله فاكت باولوس كم هذا أتليت ديسيبلين دقبروسي نسقو كومو إيه دقبروي أتليت سريعهم الله يجي أولمبيك قال في إليتس دخانو أتليتيوم أب أولمبيك قال دساتفو كل سبعة يساتفو وحداتيوم كابن سنة يوم دسلتام زيوم أب أولمبيك قال دساتفو سبعة أتنيهم أم بيبكم تهينكو كابن سنة يوم جميرهم باترن الله نجهو دتسؤلو سأتالو ما يخون صح يخون لو متصبق يسمع أيو بزي قدس أبتا أولمبيك الساتف كقوة اندحر كوينوسي كتنسأل بتاع ساعتي أي تنس بزي كونا عينة من قد تنسيوس يغير يجبر دم مالتها روتين يفتح ما دم باولوس بأرسي كم هذا قوياي كم هذا أتليتيو نجزع رسوسي نسجع يلا مدا نابلغ ما تخلص يسكيا يجزع دم تاي مالته قريوا أبو ينترب لك كم يجر كاتوم تخلو
ሰመር ድማ ፀሐዩ ብለካ መወዳእታ ይብሉን ቁርጽ አቢልካ ይጽወም ይክብረና አምላኽና ይኹን ገጽ እግዚአብሔር ይድለይ ስለዚህ ጳውሎስ ንስጋይ የሰቅዮን የግዝኦን አለሁ ነግዛሉ መንገድ ሐደስ ጾም ክንቅጽል ካብ እግዚአብሔር ምርሂት ድማ ንክንቀበልና ንጸው እጂ ምርሂት ክንቀበል ክብል ከለኹ መቼም እዚ ባላንስ ግበሩልኝ ኩላና ደቅ እግዚአብሔር ኢና ደቅ አምላኽ ኢና አባጊው ኢና ድምጹ ድማ ክንሰምዕ ሲ እዚ መሰል ውልድነትና ተዋሂቡና እሱ አቦናይ ክዛረበና አባጊይ ድምጽ ይሰምዓ ይሉናል ስለዚህ ጾምና አይኮናን ድምጹ ንሰምዕ ኩል ጊዜና ንሰምዕ ግን ጾም እንታይ ይሕግዘካ ካብቲ ካልእ ድምጽታት ወጪኻሲ አጸብቅካ ድምጽ እግዚአብሔር ክትሰምዕ ከተላልዮ ክሊርሊናቱ ነገር ክትቀበልሲ ይሕግዘካ ሓደ ጊዜ ኣብ ሓደ ጾም ጸሎት ድግበረሉ ቦታ ከይደ መጀመሪያ ጊዜ ከይደ ብድሕሪው እኮ ደጋጊመ ከይደለሁ ካብዚ ቀረባይ 40 ኪሎ ሜትር ገለ ውጽእ ኢልካ እዩ ጅኒ መጀመሪያ ጊዜ መስከድኩ ምሸት አቴ ዳሕራይ እቲ መደቀሲ አቴስ ደቂሰ ጸልየ ደቂሰ ስደቀስኩ ልክ ኣብቲ ዓራት ሓደ ናይ ድምጽ ናይ ሩባሲ ናይ ማይ ይስማዕ ዋው ከመይ ዝኣመሰለ ማይ ዳአሉ ገለይለ ተገሪመ ሰሚዐዩ ድቅስ ከለኻ ድማ ጦሜምሽ ድምጽ ናይ ሪቨር ዳሕራይ ንጎ ቀረባያ ወክ ገረስ ክሪኤት ሪቨር ገለይለ ስተንሲኤ ከይደ ወሪደ ባሊ ነገር አሉ እንተራአሁ ሓንቲ ንእሽተይ ከምዚ ሪቨር ክትብል ዋዳይ ትኽእሉ ንክሪድ ከማን ክትከውንስ ዘይተበቀ ጨረር ትብል ማይ ከመይ ኢላ ደኣ ክሰምዓ ክኢለ ዝኩሉ ርሕቀት ካብዚያ ዘለናይ ቦታ ቦሪቨር ቀረበ ስግር ዚያ መንገድ ታ ደቀስኩላ ታ ቦሪቨር ካብዚ አንሲ እቲ አትርሐ ቦግናይ ንሰምዑ ኢና ሕጂ ንምንታይ ተልኩምኒ ብዙሕ ድምጽ ነው ኣብ ከተማ ዘሎ ድምጽታት ኩሉ ውሂጥወስ ኣብ ክንሱስ ኣይተሰምዑ ኣብቲ በረኻ ደላ ንእሽተይ ማይግን ጸጥ ኣብ ዝበለ በረኻ ስለ ዘላስ ይስማዕ ስለዚህ ጾም እንታይ ድገብር ተልኩምኒ እቲ ካለ ድምጽታሲ ተጥፉ ድምጽ ናይ ጎይታ ክትሰምዕ ኣነጽርካ ክትሰምዖሲ you positioned yourself ማለት እዩ ሕጂ ጾም ክባሃል ከሎ እግረ መንገደይ ማለት እዩ ጎይታና ኢየሱስ ክርስቶስ ክትጸልዩ ከለኹምሲ ማዕጾ ጸው ይሉናል ሕጂ ጸይምና ግን እቲ ካለ ነገራት ድማ ደይንጾሞ እንድሕር ኮይና ጽቡቕ ኣይኮነ ማዕጾ እጸው ክብለና ከሎስ ካብቲ ዓለም ዘለኩም ርክብሲ አቋርጹ ማለት እዩ ሹ ሴልፎን አይነበረን ይሕዋቲ እንበር ሴልፎንኩሙን እጸው መሐለወታ ነራ ሕጂ ማዕጾኻ አጪኻ ሴልፎን ካን ድሕር ኣብታ ቦታ ጸሎትካ እቲኻያ ዓለም ኩሉ መጽያለ ምንም አያጸኻን ዓለም ኩሉ ሲስካያ አቲኻለህ እዘን ማዓልታት እዚአን ይሕዋቲ ሰማይ አይገላበጥኒ ገለ ፈቃቅ ድብል ናብዝን ናብትን ዝኸውድ የለን ካብ ሶሻል ሚዲያ ካብ ገለ በዘን ማዓልታት እንተ ቋረጽ ኦፍ እንተ ገብርና ኣብ ክንዲ እቲ ዜናታትን ገለን አፕዴትስ ና ኢንፎርሜሽናት ገለን ሰማዓሉሲ ናብ ቃሉ እንተነአቱ ቃል እግዚአብሔር እንታይ ይዝብል እንተበልና እንተመርመርና ብኡ ሰብስቲቲዩት እንተ ንገብሮ ድምጹ አጸቢቅና ክንሰምዕና ይሕዋት ንዘመንና ዝኸውን ዘሳግረና ቃልሲ ክንህዚና ክብረና አምላኽና ይኹን ኢየሱስ ጎይታይ ሙሴ ምርሂት ይረኺቡ ኣብቲ ጸይሙ ድምጽ ሂዙ ንህዝብ አምላኹን ኩሉ ዝኸውን ሂዙ መጽዩ ታንቶ ይዝበልኩኩም ግብረ ሐዋርያት 13 ምስ ጾሙ ምርሂትዮም ተቀቢለው ናይታ ቸርች አካይዳ ድልውጥ ታሪክ ድልውጥ ነገር እዩ ተሰሚዑ ኣብ ክብረና አምላኽና ይኹን ራባይ ዘን ኣብ ላዕሊ ዝበልኩኩም ኣብ ውሽጥ ድኾና ነገራት እዩ ብትሓት ውሽጥ እዩ ስጋ መቅጻ ኣብ ውሽጥ እዩ ኣብቲ ውሽጥና ናይ ውሽጥና ቀለስ እዩ ውሽጥና ኢና ነገር ድምጹ ኣብ ውሽጥ ኢና ነሰም ጾም ግን ሁነታቱን ይቀይሩ ነገራቱን ይቀይሩ ታሪክ ብጾም ተቀይሩል አካይዳ ህዝብታት ብጾም ተቀይሩል ጸይሞም ናይ አምላኽ ነገርሲ በቃ ኣብቲ ህዝቢ ኣብቲ ወለዶኦምሲ ከመጽመታ ናይ
ሰይጣን ድማ አጀንዳታትን አዋጃትን ድማ ገልቢጦም እዮም ክልተ ኤግዛምፕል ትራይክበኩ ዮናስ ተፈልጦ ይኹም ናብ ነነዌ ከይዱ ከኸይዱን መደቡን አይደበሮም ግን አምላኽ ሊኢኽዎ ከይዱ እጂ እቲ ክትርጎም ከሎ ብዙሕ ከከብት ትግርኛ እንግሊሽ ገለ ክፈላለ ንኽእል እንዲሁ ግን ብሂብሩ በዕብራይስጥ እታ ትንቢት ይዝዋ ዝመጽ ሸሞንተ ቃላት ድሕሪ 4 መዓልቲ ነነዌ ክትግምጠል እያ እዚኣ ካልእ ትንቢት ኣይምጽእ ኣብ እስራኤል እኮ ክንደይ ነቢያት ተነቢዮም እዮም ሕግ ለዎም ክንደይ ትርታት ይፈልጡ እዮም ሰብ ነነዌ ግን ሸሞንተ ቃላት ድሕሪ 4 መዓልቲ ነነዌ ክትግምጠል እያ ትብል ሓንቲ ትንቢት ሰሚዑ ኩሉ ሰብ ገዛ እርሱ ኣትሒቱ እቲ ንጉሱን ነዚ ምስ ሰምዐ ይብለና ጾም ኣውጁ ኢንፋክት ኣይኮነን ሰብ ኢሉ እንስሳ ኸማና ይብላ ኢሉ ኩላቶም ጸይሞም ምልስ ኢሎም እግዚአብሔር ድማ ተመሊሱዎም ሰሚዕዎም ተፈልጦ ዲኹም በታሪክ 200 ዓመት እታ መንግስት ጸኒሓ ነነዌ ክትግምጠል እያ ዝተባህለት ከተማ ን200 ዓመት ታሪክ ለውጦ ጸይሞም ጸልዮም ንደቆምን ደቆምን ከማን ከይተረፈሲ በቃ ታሪክ ለውጦም ክብረና አምላኽና ይኹን ኢየሱስ ክርስቶስ ጎይታዩ ስለዚህ ክንጸውም ከለናሲ ደገው እንድለዋወጡ ነገራት አለው ካላ አንተ ኤግዛምፕል ከበኩሞ እንቅጽ እንዳዘማመት አስቴር ትዝኩር ይኹ ጊዜ አስቴር ታሪክ ከሕጽሮ አሚትን እስራን ሸዓተን ሀገራት አይሁድ ከቀተሉ ሕግ ወጽ አብዘዝ ዘለው አብዘዝ ተረኽቡዎ ቦታ አይሁዳውያን ከቀተሉ ሕግ ወጽ አስቴር ግን ከምዝ ገራ አና ኢላ مسجرادي نسلست ما قلت كتقوم نسخاتكمون أبسوسا زلهم دما نزن سلست ما قلت تصوم كم تحقق كوانت زي كونه نابت نجوس كأتوي أنت موتكو يموتين بنفسات وراريدا صحيحهم نساون دما مسعات وسي زنقت لا إله الله كبرنا أملاخنا يخون حقي تلويتو عواج تقلبيتو دهر يدس يزب لنتق على እግዚአብሔር ይባረክ በፈጣናት ፈረስ ለተቀዳማይ ሕጊ ዝልውጥ ሕጊ በኢየሱስ ክርስቶስ ስም ወጽዮ ክብረና አምላክና ይሁን ሃሌሉያ አዋጃት ዝግልብጥ በኢየሱስ ክርስቶስ ስም ይውጣልና በኢየሱስ ክርስቶስ ስም ምናልባት ንስኻ ከይፈለጥካዮ ተአውጁልካ ሆነ ኸሪዮ በኢየሱስ ክርስቶስ ስም በዘን ማልታት ግና ይገልበጥ በዘን ማልታት ግና ይገልበጥ አብዝብና ዝተአወጀ በኢየሱስ ስም ይገልበጥ በኢየሱስ ክርስቶስ ስም ይገልበጥ ታሪክ ይለወጥ ታሪክ ለውጥ ጸይማአትያ ህዝባ ዲና ታሪክ ድማ ተለውጡ ክብረና አምላክና እዝን ሞት ተፈርደ ህዝቢ ተለውጡ አጀንዳ ተለውጡ አዋጅ ተለውጡ ስለዚህ ይልወጡ ክብለኩም ይለና ይወዳታ በጾም አወት ይርከብ ወይታና ኢየሱስ ክርስቶስ ከምዚ ልወምሽ ካብት ገረን ጸኒሁም ስወረደ ኩላቶም ድማቶም ዘይካቶም ሰለስተ ምስኡ ነሮም እቶም ካልኦት ተረፉሲ ይቃለሱ ነሮም ሓደ አጋንንት ዝሓሱሰ ዳራይ ምሰውጾ ሓቲቶም እዚልዎም በዛይ ጾምን ጸሎትን ሲ አይወጽን ገለገለ ነገራሲ እንታይ ይልዩ መስለኩም ጾም ይልዩ ጾም ክንውስኸሉልን በጾም ንስዕሮ ነገራት አሉ ደቅ እስራኤል ለመጀመሪያ ጊዜ ከም ዝበልኩኩም ከም ህዝቢ እግዚአብሔር አብዘሌዋውያን 16 እዩ ጾም አውጅሎም ከጾሙ ጀምሮም አመት ከም ዝነህና ደገብሮ ደለና ድማ ኮርፖሬት ደሆነ ፋስቲንግ በገዛ እርሶም ዘአወጁሉ ናይ መጀመሪያ ተረኽብዎ አመሳፍንት ምዕራፍ እስራ እዚ ኮይኑ ካብ ደቅ ብንያም ክፉ ነገር ገይሮ ትክፉ ነገር ምስገበሩ ኩላቶም ቶም ካልኦት 11 ነገድ ከምዚሉ ስቅ እንተይልና ዝኸፉ ክላባዩ ናብ ኩሉ ሰብ ናብ ኩሉ ሃገር ናብ ኩሉ ህዝብ ከይመጸ ከሎሲ ነዝክፉ እንታይ ክንገብሮይና ክንወግዶ ኢና ይሉ ስለዚህ ንቢንያም ሲ ክዋጉዎም ደልዩ ንቢንያም ክዋጉዎም ኢሎም 11 ምስ ሓደም ገጢሞም ምስተዋጉዎ ተሳይሮ ቀጽሎም ተኸዱን ተሳይሮ
ቀጽሎም ተኸዱን ተሳይሮም አምወዳእታ ግን ከምዚ ነው ንጹም ይለው ምስጾሙ ሲሮም ሹ እዚ ሕጂ ናብ ሓድሽ ኪዳን ንመንዝሩ ናይ ውሽጦም ጽያፍዮም ድቃወሙ ዝነበሩ ናይ ውሽጦም ሓደ ክፉ አምላኽ ባህደ ይብሎ ነገር እግዚአብሔር ደይ ከብረሉ ነገር ካብ ውሽጦም ዳሕራይ ድማ ልማድ ከይከውን ናይቲ ሃገር ናይቲ ህዝቢ አካይዳ ከይከውን መታንዮም ድቃወሙ ወነሩ ንሕና እውን ድማ ገለ ዝቃለሰና ነገር ንእግዚአብሔር ዘይኽብር ንጎይታ ባህደ ይብሎ ነገር ሲ ክንጻውም ከለና ክንስዕሮ ንጅምር ክብረና አምላኽና ይኹን እርድታት ይስበ ገዚኡ አትኢቱ በቃ ደሐዘና ዘበለ ነገር ሲ ዘጎበጠና ክንሰብሮ ንጅምር ክንገዝኦ ንጅምር ክብረና አምላኽና ይኹን ብሬክ ስሩ ይርከብዩ ብጾም አወታሎ ብጾም ክብረና አምላኽና ይኹን አብካላ አይዜና ድማ ምዕራፍ እስራ ዝታሪክ ተዝክሩ ወይ ሰለስተ ህዝብታት መጽኦም ሞን ዮሳፍጥ ኢሎሞ ዜና ሰሚ ድንገት ሓደ መዓልት ሰለስተ ህዝብታት እና መጽኻ የሚሎም ብእግርን ተመጽኡስ ክንደይ ኪሎሜትር ይገለ ኢለስ ካብት ዘዘለው ሓደ ጊዜ አጽነዩ አቡሽ ተኸልታ ሰለስተ መዓልት ወተሐደራት ብሙሉኦም ስክመጹ ኸሉ ያዝ ኦንሊ a day or so ናብ ወተሐደራት ነጠናኽር ከምዝ ንግበር አይበለን ዮሳፍጥ ኣብ ቅድመ እግዚአብሔር ወዲኡ ጾም አውጁ ጾም ምስ አወጀ ክጸውም ክጽልይ ምስ ጀመረ ዳራይ ክጸውም ካልአይ ዜና ምዕራፍ እስራ ኣለኩም ክልተን ሰለስተን ጾም ተአውጁ ኣብ እስራን ኣብ 12 ድማታ ጸሎት ደስ ብለን ጸሎት አላ እንታይ ኢሎም መስለኩ ወአምላኽና እዩ አይተፈርዶም እንዲኻ ነናስ ኣብ ቅድም ዝመጸና ዘሎ አቢ ጭፍራ ኃይል ይብልና እንታይ ከም ንገብር ከ አይንፈልጥን ኢና እንትና ገና ናባኻ ይጥምታል ጾም ክትውጅ ከለኻ እንታይ ኢኻ ትብል ደለኻ የእንታይ ናባኻ ይጥምታል እቲ ከምዝ ዝበልዎ አምላኽ ድማ ይሕፈሮም እና ጾሙ ከለኹ ምኽሪ ሂብዎ እንታይ ኢሎም መስለኩም ተማኺሩ ምስቲ ህዝቢ ይብለና መዘምራን አቆም ኣብ ክንደ ኖርማል ውግእሲ ዝዝምሩ ክዳን ተኸርኑ ምህረቱን ዘለዓለም ይዝብሉ ሰባት አደይቦ እግዚአብሔርካ አወት ይብዎም ናሓድ ህዶም ነቲኦም ሲ አዛቢኡ እናቀጸልኩም ክትከዱ ከለኹ ደገርም እዩ እትምርኮ ሽኡ ድረኸብዎ ሲ ሰለስተ መዓልት ሙሉእ ሲ ገፊፎም ደይወድእዎ ምርኮ ረኺቦም ክብረና አምላኽና ይኹን ኣብዛ ዓመት እዚ ምርኮኹም ክምለስ እዩ በኢየሱስ ክርስቶስ ምርኮኹም ክምለስ እዩ ደጌታ ጸላእትኹም ክትወርሱ ይኹም ጸላእትኹም በኢየሱስ ስም ክግዝኡልኩም እዮም በረኽቶም ድማ ክትረግጹ ይኹም ናይ ውሽጢ ይኹን ናይ ደገ ምግዛዕ ዘአበየ በኢየሱስ ክርስቶስ ስም ኣብዛ ዓመት እዚ አግን ክስበር እዩ ብሽም ኢየሱስ ክስበር እዩ አንታ ክስበር እዩ በኢየሱስ ስም ክስበር እዩ የማና ይድኩም አልእሉሞ በኢየሱስ ስም ይሰበር በልዎ በኢየሱስ ስም ይሰበር ዘግወጠና ይሰበር ንዘመናት ዝገዛና ይሰበር ደድነና ይሰበር በኢየሱስ ክርስቶስ ስም ይሰበር አወት ይርከብ ክብረና አምላኽና ይኹን ኢየሱስ ክርስቶስ ጎይታ ኢየሱስ ይሩልና ሎ ክብረና አምላኽና ይኹን ነዚ ሰዓረ ሒዝና በኢየሱስ ክርስቶስ ስም ትስዕረት ኣብ ህይወት ነፍስ ወከፍና ድማ ጉድ ክንገብሮ ክነረጋግጹ ኢና ኢየሱስ ጎይታ ክብረና አምላኽና ይኹን ወእስራኤል ብፁዕ ኢኻ ብእግዚአብሔር ዝድሓነ መን ይኸማኻ ክብረና አምላኽና ይኹን ኣታ ብፁዓትና ጸላእትኻ ክግዝኡልካዮ በረኽቶም ድማ ክትረግጽ ኢኻ ወእስራኤል ብፁዕ ኢኻ ብእግዚአብሔር ዝድሓነ መን ይኸማኻ እንታይ ዝብሎም ዘሎ ካብ ግብጽ ዘውፅአኩም ካብ ፈርዖን ዘድሓነኩም ክብረና አምላኽና ይኹን ኣብ በረኻ ተሰኪሙ ሃልዩ ዘምጽአካስ መን ድዩ ክብረና አምላኽና ይኹን ብፁዕ ኢኻ እስራኤል ንሱ ኢልዎም ዋልታ ሓገዝካይ ዋልታኻ ድተኸላኸለልካ ሴፍ ድማ ሃበንካይ እታአቱ እናሳዕርካ ትኸይድ ሴፍካ ንሱ እዩ ክልተ ነገራት ዋልታ መከላኸል እዩ ሴፍ ድማ መሕረም እዩ እዛ ዘዳግም 33:29 ሙሴ ዝበሎም ቃል እኮ ኮይናኩ ከምቲ ዝበሎም እቲ ዋልቶኦም ዝኾነ ሴፎም ዝኾነ አምላኽ ካብ ግብጽ አውጽይዎም አድሂንዎም ከምቲ ዝበሎም ድማ ንከነአን አግዝይዎም ኢያሱ ኣብ ኢያሱ ምዕራፍ 10 ሊትራሊ እኮ ያግቢርዎ ንኡ ኢልዎም ደቂ እስራኤል ኣብ ክሳድቶም ነገስታት እንታይ ግበሩ
رجعوا برختم كترجع إخا زتبحال سي رجعوا خبرنا أملاخنا يخون نحن هذا ما زغونا يخون عينة بريخ أبا أمرنا زتدراجوا يخون أبتزوري أنا زلوا بإيسوس كريستوس أنا يبلا الله كرجعوا خبرنا أملاخنا يخون كرجعوا ناي سلام أملاخ هاليلويا بإيسوس كريستوس نصلينا أب تحت إجرنا بإيسوس كأتكأتوا كأتكأتوا خبرنا أملاخنا يخون كأتكأتوا بإيسوس كريستوس خبرنا أملاخنا يخون وإسرائيل بتصيخ زي أبير زدحنا حزبي من يكمخ زي مدحنا نذكرنا دما أبكران يوم مسكال زتقورسلنا سجا زفسسلنا دم نسئرتنا ودما نمعوتنا رجت زجبرو كيدان نذكرنا كنوسدينا مذكرتاي جبرو نديلنا كنذكرينا እግዚአብሔር ይባረክ ለስናድና ናብልና አጽር ጸሎት ንጸልይ እግዚአብሔር ይባረክ ነመስግን ነው ሁላትና እግዚአብሔር ይባረክ ቶም ዘገልግሉ ጥራይ እንቀሳቀሱ ሁላትና በክብሮት እግዚአብሔር ይባረክኩም ሀቢርና ነዘድራር ክንወስዶ ለኸባረኩም ሃሌሉያ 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 አነ ካብ ጎይታ ተቀበልኩዎ ኢሞ ንኣኻትኩምን ዝነገርክዎ ጎይታና ኢየሱስ በታተ ተሓዘላ ለይቲ እንጌራ አለ አመስጊኑ ቆረሰሞ ውሰዱ ብልኡ እዚ ምእንታኻትኩም ተዋህበ ስጋዩ እዚ ንመሰከርታይ ግበርዎ ከምኡኸኣ ድሕሪ ድራር ነታ ጽዋዕ ለኣለሞ እዛ ጽዋዕ እዚኣ ብደመይ ሓድሽ ኪዳንያ ብትሰትይዋ መጠን ንመዘከርታይ ግበርዎ በለ ቅዱስ አቦ ነመስግነካ ኣሎና ትዝገበረካልና እናዘከርና ነቲ ዝተቆረሰልና ስጋ ዝፈሰሰልና ደም ብኡድማ ዝተኣተወልና ኪዳን እናዘከርና ንወስድ ኣሎና بኢየሱስ ክርስቶስ ስም ንፈውሲ ንጥዕና ንኃይሊ በኢየሱስ ስም ይኹነልና ናቀጸልና እናተዓወትና እናሰዓርና እግዚአብሔር እናገዛእና ክንከይድ መታን ኃይሊ ካባኻ ምቕባል በዝመዓልቲ እዚ ይኹነልና አሜን አገልግል ተኸቡና እዮም ካብ ዘለና የንተስእሞ እግዚአብሔር ይባረክ ክንሕዚና አሜን ማምልክት ክበኩም ይሃቢርና ክንወስዶ ኢና እግዚአብሔር ይባረክ خاخن كالي يابت مسكن كل دي خاخن كالي يابت مسكن كل دي خاخن كالي يابت مسكن يابت مسكن ودي كايو ناتينك عيل مرقم متان كي حيل في كيوب تمسكن كل عنان حيل حتيات متان كيزلت نظام في كيوب تمسكن كل عنان بحار النت كمل عليس عرعتي سيركاك عبيلكني بحار النت كمل عليس فتيل خلي عرعتي سيركاك عبيلكني يمسكن كوخا عانت زيت المركو زي بالكل كام تايو مغنياتي زي تقبرلو تايو مغنياتي زي توعدلو تايو مغنياتي زي زمري كل كام زي مسكن كوخان انت زي انت زي بالكل كام تايو مغنياتي زي توعللو تايو مغنياتي
ይመስገን ሰለሞን ሐውናን አብዝኽ መጽይሞ ስለትንወስዶ ስጋ ከመስግነልናይ አና ካብ ጎይታ ተቀበልኩዎ እሞ ናአኻትኩምን ዝነገርኩዎ ጎይታና ኢየሱስ በታተ ዝሐዘላ ለይቲ እንጌራ ለአለ አመስግኑ ቆረሰሞ ውሰዱ ብሉ እዚ ምእንታኻትኩም ተውሐበ ስጋይ እዝን መዘከርታይ ግበርዎ በለ ነመስግነና ሞ መስሐውና ሸው ሀቢርና ወስደይና ሃሌሉያ በሐጎስ በደስታ ደስ ይልና ነቲ ህይወቱ በእጃ ዝሃበና ፍቅሪ አገዲድዎ ነፍሱ በእጃ ዘሕለፈ ንዑ እንዳዘከርና ከምዚ ብልቃል አምላኽ ንሕና ንሓጢአት ሞይትናስ ንጽድቂ ምእንቲ ክንነብር ንሱ ባዕሉ ኣብ ስግኡ ዕንጨይቲ ሰቐሎ ጾሮ ብቁስሉ ኢኹም ዝሓወኹ ጸልይ ንሕና ምእንቲ ብሰላም ክንነብር نحنا بعوت من تخنبر نحنا بفوس بتعنا من تخنبر نسخا أمسك الكرانيو سلخلاتنا سلخل حزبي أبو عيلكا سلي أبو عيلكا إذن دا ذكرنا نمسكنكا حجيخ نوزدو خلنا أما أكلنا أوشتنا فوس سلازخون نمسكنكا تعنا سلازخون نمسكنكا حيل سلازخون نمسكنكا نبعوت كل سلازمرحنا نمسكنكا مالت بسقو نبت قدست قدسان اتمغارجا سلاتقدد ناو مئتاو سلازخونلنا نبخا نبتنا فقر ما اد مئتاو سلازخونلنا نمسكنكا اذا خنذكر كلنا دس يبلنا فوس سلازخون نمسكنكا زخونه يكون ابتعنانا زلو نجر بزي سغازي بتز تمرقلنا سغا محواي سلازخون كبر نهبك لنا فوس يكون حجم ماكلنا طعنا يكون ماكلنا زرئن زي رئن نحنا نفلطون زي نفلطون نسخا كن تريو بسغاخا بدمكا محواي يكون بقسل يكون زحاوكم تبايلنا له دس እንዳበለና ለዚህ እንዳዘከርና እንወስደው አሜን በእምነት እንወስደው በኢየሱስ አሜን እግዚአብሔር ይባረክ ከመኸአ ድሕሪ ድራር ነታጽዋ አለ ዓለሞ ዛጽዋ እዚያ በደመይ ሐድሽ ኪዳን ያብሰትዋ መጠን መዘከርታይ ግበርዎ በለ ሰትደም ድማ ሳውና ቴድሮስ አምላክነ መስግኔናሞ በህብረት ክንወስዲና ሃሌሉያ እግዚአብሔር ነመስግነካለና ክብር ሁሉና ባኻና ምጻለና ጎይታ بدمك حدش كدان زغبر كالنا غويتا بيسوس كريستوس سم ابيوتنا حدش لخونه بدمك سالا دم قالن سالا قال مسكرنته من سعرو خمزبل እግዚአብሔር ابيوتنا زي سعر ነገር ስለዘይለው እግዚአብሔር بسالا دمك بسالا دم كريستوس مسعر عوت ስለዝኾነልና ነመስግነካለና مسعرنا برግዝ ካብ ደምካ ዝተላዕለይሞ እግዚአብሔር በኢየሱስ ክርስቶስ ስም سلا دم كان مسجنا كلنا بيتا كمون إخزيابير نحلينانا كموت جبري زنس دم كان مو إخزيابير بخلو نجبرو نجرات كل إخزيابير كموت جبري الناس دم كإخزيابير هيان زجبر دم مو إخزيابير
በኢየሱስ ክርስቶስ ስም ነመስግንካለና አመስቀል ቀራኔው ዝዋልካልና ወዕለት እግዚአብሔር ስለዚህ ደም ነመስግንካለና እግዚአብሔር ከመሆን እግዚአብሔር ንሱ በሐቂ ንሁሉ ሕማምና ጾሮ ከምዝብል ቃልካ በኢየሱስ ክርስቶስ ስም ሳላ ደምካ እግዚአብሔር ኩሉ ሕማም በኢየሱስ ክርስቶስ ስም እስኻ ስለጾርካዮ አበሳና ሁሉ ድማ ንስኻ ስለዝወሰድካዮ ነዝን አመና እግዚአብሔር ዘሎ ሕማማት ኩሉ እግዚአብሔር ሳላ ብንወስዶ ደምካ እግዚአብሔር ክነጽህ ምጥዓይ ክኸውን በኢየሱስ ክርስቶስ ስም ንጽልለኹ ጎይታ ከመሆን ኃይል ጸልአይ ሳላ ደምካ እግዚአብሔር ስለንስዕሮ እግዚአብሔር ዓወት አብዮትና ስለዝኸውን ነመስግነካለና እዚ ክንገብር ከለና በዓወት በፈውሲ በጥዕና እግዚአብሔር ስለተመላለሰና ነመስግነካለና ደምካ ንወስዶለና በሽም ኢየሱስ አሜን አሜን በእምነት ሰሉ ሓራጊሩኒ ደም ተሐላሽ ናፃውፅዩኒ ደም ትገንሸል ሓራጊሩኒ ደምና ኢየሱስ ናፃውፅዩኒ ሓራ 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 ወይኔ ናፃ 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 ወይኔ
حراز وزن نسعات هنا بجمجمة بإلتا نزويتات هاللويا آمين دقيم ناس كي جمجمة نللتا نسوى اللوك زيابير ببارك هاللويا كبر كلنا ويغلق زيابير مسكن سكيدونا زرقيحنا زيابير ببارك نصلينا አመስግና ዘናብ ቀድሜና ዘሎ ድማ ማልታት ንጎይታ ከም እንደገና ዴዲኬት ገርና ወፊና ክንዛዘሚና እግዚአብሔር ይባረክ ነብርሃም ገብረና ብዝ ክጽውዕ እሞ ሱ ከመስግነልና እግዚአብሔር ይባረክ ዘን ማልታቱን ኣብ ቀድም እግዚአብሔር ንቀርበለን ማልታት ህልውና እግዚአብሔር ክብር እግዚአብሔር በቃ ንትንክፈሉ ታሪክ ንልወጠሉ እግዚአብሔር ይባረክ ንዝክረን ኣብ ዘመንና ንሪኦ ምልስ ሲልና እግዚአብሔር ዝገበረልና ነገር ዝዝከር ነገር እግዚአብሔር አማኸልና ክገብር ክንጽልይና እግዚአብሔር ይባረክ ኢየሱስ ጎይታይ እስከ ዳብና ላዕልና ይሞዳታ ኢየሱስ ክርስቶስ ጎይታይ እስራኤላውያን ክጾሙ ከለው ብዘመናት ሴርከም ዝኮይኑ ናሃማን ክስቀል እንጨቲ ምስተዳለወ እስራኤላውያን ምስጾሙ ነገራት ምስተገልበጠ እቲ ንእስራኤላውያን ክቕተሉ ትእዛዝ ዘውፅእ ንሱ ርእሱ ኣጎልቢቡ ከም ዝኸደ ናይ እግዚአብሔር ቃል ይነግረና ጸላትና ርእሶም ዘገልብብሉ እዋን ሃሌሉያ ኣብዚ 21 መዓልቲ ሃሌሉያ እቲ ንዓኺ ዝተዳለወ እቲ ንዓኻ ዝተዳለወ ንሱ ርእሱ ኣጎልቢቡ ዝሃድመሉ ግዜ ኣብዚ 21 መዓልቲ ሕማም ዝሃድመሉ ኣብዚ 21 መዓልቲ ጭንቀት እስረስ ኩሉ ዝሃድመሉ እዚ 21 መዓልቲ ኣብ ሰማይ ፍሉጥ እዚ ናይ ጾም ጸሎት ኣዋጅ ኣብ እግዚአብሔር ፍሉጥ ነገር ዝልውጥ ጾም ሃሌሉያ ነገራት ዝገልብጥ ጾም ሃሌሉያ already ኣብ ሰፈር ጸላቲ ምዝባዕ ኮይኑሎ already ኣብ ሰፈር ጸላቲ ምጭና ኮይኑሎ already ኣብ ሰፈር ጸላቲ ምንቕና ኮይኑሎ ኣባና ግና ዘመን ዕልልታ ዘመን መዝሙር ሃሌሉያ መዝ ክልወጥ ሃሌሉያ ዝልወጥ ነገር ኣሎ ኣብዚ 20 መዓልትን ሃለ ምድፋዕ ዛዕበየ ኸረን ምኻድ ዛዕበየ ኸረን ክንዲ ዝወሰደ ግዜ ዝወሰደ ሰንሰለት ኩሉ በዚ 21 መዓልቲ ክብተኺ በዚ 21 መዓልቲ ክብተኺ ሃሌሉያ ከምቲ ኣብ መንጎ ያዕቆብን ላባንን ከም ዝኾነ እግዚአብሔር ኣብዚ 21 መዓልቲ ንጸላይኻ ዝገንሐሉ ግዜ ሃሌሉያ ኣይትተንክዮ ዝብሎ ግዜ ሃሌሉያ ከምቲ ያዕቆብን ላባንን بسلام تفنانيوم كلا جيزي خمزة تراخبو كمو نسخاتكم عبد إسرائيل حرن معلتي مثلاتهم فتم مفللا يزهون اللي جيزي أما خمن أمم قتلاتهم فتم عز العالم مفللا يزهون جيزي كابتي أرعد كابتي سبحان تلا عليه أرعد كاب كسادنا تسامرة توالي 5 تعبه أرعد سفر اللي جيزي صبح سيابير عبقو بعيز مسأل لوك هزيي حدش مزمر نقبل اللوك هزيي زد كمنا أبرسين نرقصلو زمني كسات صلاتنا نرقصلو زمني زمن عللتاي زمن وغعتاي زمن مزمري كاب صلاتنا عصبيغنا نرحقلو زمني እግዚአብሔር ይባርኩም ኣብዚ 21 መዓልቲ እግዚአብሔር ጉልበት ይሃብኩም ኣብዚ 21 መዓልቲ እግዚአብሔር ጸኩ ይብዝሃልኩም ኣብዚ 21 መዓልቲ ጽማት እግዚአብሔር ይወስኸልኩም ኣብዚ 21 መዓልቲ ፍቅር እግዚአብሔር ይወስኸልኩም ኩሉ ንገይቱ ጻሙ ዝቃወም ዘብ አጋንንታዊ ኃይል በስም ኢየሱስ ክርስቶስ ሕቁ ተሰብረ ይኹን በስም ኢየሱስ ክርስቶስ ሕቁ ተሰብረ ይኹን كم قبائل እግዚአብሔር ሆይ بقدر منفس قدوس ቀጢርካ ብናይ ደምካ ቀጥር እግዚአብሔር እስራኤል ሓደን መዓልቲ ስለንሰግሮ ጎይታ ንመስግነካ ኣሞንጎና ኣብዚ 21 መዓልቲ ዝተዳለወ ሁሉ ከም ማሕበር ዝተዳለወ ሁሉ አጋንንታት ሽም ኢየሱስ ክርስቶስ ዝለምዕ ይኹን እግዚአብሔር ከም ሓያል ጅግና ምሳኹም ፍቅር እግዚአብሔር ኣብ ልዕሊኹም ምኽሪ እግዚአብሔር ኣብ ልዕሊኹም እግዚአብሔር አብል عليهم بدم ኢየሱስ ክርስቶስ ተሸፊንኩም እግዚአብሔር ይባርኩም በሰላም ኪዱ